ስቶክሆም ዝሰረቱ ስርዓተ ሕጊ ኣብ ምፍታሕ ግርጭታት ልዑል ኣስተዋጽኦ ስለ ዘለዎ፣ ሚኒስትሪ ፍትሒ ክብርታት ሕብረተሰብ ንምዕቃብን ህዝባዊ ተሳትፎ ኣብ ኩሉ መደባት ንምዕባይን ዓትቢ ይሰርሓሉ ከም ዘሎ ሚኒስተር ፍትሒ ፎዝያ ሃሽም ምስ ደያኑ ኮማዊ ኣብያተ ፍርዲ ዞባ ደቡብ ኣብ ዘካየደቶ ኣኼባ ገሊጻ። ሚኒስተር ፎዝያ ኣብ ከተማታት መንደፈራን ደቀምሓረን ኣብ ዘካየደቶ ኣኼባታት፣ ንጉዳያት ብፍትሓዊ መንገዲ ኣደቓቒስካ ህዝቢ ብዝወሃቦ ውሳነታት ከም ዝዓግብ ኣብ ምግባር ተራ ደያኑ ክዓዝዝ ብምዝኽኻር፣ ዘኹርዕ ባህሊ ይቕረ ምብህሃልን ዕርቅን ክሕይል እጃሞም ከበርክቱ ተላብያ። ምክትታል መጋባእያታት ኣብ ቅርጺ ኣብያተ ፍርዲ ብምትእትታው ንዝረኣዩ ጉድለታት ኣራሚ ስጉምቲ ንምውሳድ መደብ ተታሒዙ ከም ዘሎ ዝጠቐሰት ሚኒስተር ፎዝያ፣ ዓቕሚ ኣባላት ብምዕባይ ስሉጥ ኣገልግሎት ፍትሕን ንምሃብ ዝሕግዝ ስልጠናታት ብደረጃ ሃገር ይወሃብ ከም ዘሎ ኣብሪሃ። ደያኑ ኮማዊ ኣብያተ ፍርዲ በብእዋኑ ዝቐርበሎም ጉዳያት ብሓፈሻ ብተደጋጋሚ ዝረአ ናይ ተኻራይን ኣካራይን ዘይምርድዳእ ድማ ብፍላይ ኣብ ግዜኡ ንክውሰኑ ዘኽእል መወከስታት ተዳልዩ ከም ዘሎ ብምሕባር ድማ፣ ህዝቢ ንዝወሃቦ ውሳነታት ተቐቢሉ ኣብ ግብሪ ንምውዓል ተራ መሻርኽቲ መንግስታውያን ትካላት ክዓዝዝ ጸዊዓ። ተሳተፍቲ ኣብ ዝሃብዎ ርእይቶታት፣ ኣብ ኮማዊ ኣብያተ ፍርዲ ዘሎ ሕጽረት ኣብያተ ጽሕፈትን ዓቕሚ ሰብን ኣብ ዝሓጸረ ግዜ ተፈቲሑ ዝተማልአ ኣገልግሎት ዝህበሉ ኩነታት ክናደ ብምዝኽኻር፣ ኣብ ስርሖም ዝሕግዞም ቀጻሊ ስልጠናታት ክውደብ ኣተሓሳሲቦም። ነበርቲ ሓውሲ ከተማ ገልዓሎ ዞባ ሰሜናዊ ቀይሕ ባሕሪ ብከባቢኦም ሰንጢቑ ንዝሓልፍን ኣብ ንብረት ጉድኣት ከውርድ ዝጸንሐን ሩባ ንምእላይን ኣብ ሕርሻዊ ልምዓት ንምውዓሉን መከላኸሊ ዓግም ይሰርሑ ኣለዉ። ኣመሓዳሪ ምምሕዳር ከባቢ ገልዓሎ ኣቶ ሓሞዳ ሞሚን ንኤሪና ኣብ ዝሃቦ ሓበሬታ፣ ኣብ ግዜ ክራማት በቲ ሩባ ዝወርድ ውሕጅ ብርቱዕ ብምዃኑ ኣብቲ ሓውሲ ከተማ ብሓፈሻ ኣብ ዒላታትን ጀነሬተራትን ድማ ብፍላይ ጉድኣት ከውርድ ከም ዝጸንሐ ጠቒሱ፣ ዝስራሕ ዘሎ ዓግም ኣብ ምክልኻል ውሕጅን ምዕቃብ ማይን ሓመድን ልዑል ኣበርክቶ ከም ዝህልዎ ሓቢሮም። ካብ ተሳተፍቲ ማእቶት ወይዘሮ ዓሻ ሓሞዳን ወይዘሮ ፋጥማ ሞሚን ኣብ ዝሃብኦ ርእይቶ፣ እቲ ሩባ ኣብ ግዜ ክራማት በታ ሓውሲ ከተማ ሰንጢቑ ናብ ባሕሪ ስለ ዝፈስስ፣ ኣብ ኣባይቲ ዘውርዶ ጉድኣት ንምክልኻልን ማይን ሓመድን ንምዕቃብን ዘለዎ ኣገዳስነት ብምግንዛብ ነቲ ስራሕ የካይድዎ ከም ዘለዉ ኣረዲኤን። ኣቶ ኣሕመድ ዑስማንን ኣቶ እስማዒል ስራጅን ብጊድኦም ኣብ ከምዚ ዝበለ ማእቶታዊ ወፈራ ምስታፎም ከም ዝሕጎሶም ብምሕባር፣ ኣብ ከባቢኦም ልምዓታዊ መደባት ንምስልሳል ሓያል ጻዕሪ ከካይዱ ወትሩ ድልዋት ምዃኖም ኣረጋጊጾም። እቶም ነበርቲ ብዘይካዚ ኮም ዝሰረቱ ስፖርታዊ ንጥፈታት ንምሕያል፣ ህዝቢ፣ ኣባላት ህዝባዊ ሰራዊትን ሰራሕተኛታት መንግስትን ተሓባቢሮም ሜዳ ስፖርት ከም ዝጸገኑ ካብቲ ቦታ ዝበጽሓና ሓበሬታ ኣመልኪቶም። ኣብ መስመር ከረን ኣቑርደት ዝርከብ ቁልቁለት ጥቁላሓስ ብሰንኪ ዘለዎ ጽበት ብተደጋጋሚ ሓደጋታት መኻይን የጋጥም ስለ ዘሎ፣ ብኣግኡ ፍታሕ ክናድየሉ ነበርቲ ከተማ ከረን ጻውዒት የቕርቡ ኣለዉ። ብዛዕባ እዚ ወኪል ኤሪና መሓሪ በላይ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ቀንዲ መስመር ዓንሰባ ጋሽ ባርካ ዝርከብ ቁልቁለት ጥንቁላሓስ ብሰንኪ ዘለዎ ጽበት ብዘጋጥም ተደጋጋሚ ሓደጋታት ኣብ ህይወት ሰብን ንብረትን ከቢድ ጉድኣት የውርድ ስለ ዘሎ፣ ዝምልከቶ ኣካል ዕቱብን ቅልጡፍን ቆላሕታ ክገብረሉ ወከልቲ ህዝቢ ከተማ ከረን ጸዊዖም። ብሰንኪ ዘጋጥም ዘሎ ሓደጋታት ጥንቁላሓስ ኣሰካፊት ኮይና ኣላ ዝበሉ እቶም ወሃብቲ ርእይቶ፣ ሓደጋታት ካብ ዓመት ናብ ዓመት እናዛየደ ብምምጽኡ፣ እቲ መስመር ሓደ መንገዲ ናይ ምዃን ሓሳብ ክድፋኣሉ ኣዘኻኺሮም። ኣቶ መሓሪ ግሊኡን ኣቶ ታደሰ ገብረመስቀልን ንኤሪና ኣብ ዝሃብዎ ሓበሬታ፣ ኣብ ሰብን ንብረትን ዝወርድ ዘሎ ክሳራ ንምንካይ ይኹን ንምግታእ፣ ጽርግያ ጥንቁላሓስ ንሓደ መስመር ጥራይ ከተገልግል፣ መስመር ጁፋ ድማ ኣብ ኣገልግሎት ክውዕል ዝምልከቶ ኣካል ኣብ ጎኒ ህዝቢ ብምዃን ሓገዛቱ ከበርክት ተላብዮም። ጥንቁላሓስ እዚ ትርእይዎ ዘለኹም እዩ፣ ህዝብን መንግስቲ እውን ንፈልጦ እዩ። ኣዝዩ ሓደገኛ መገዲ እዩ እዚ። ኣይኮን ክልተ ሰለስተ ንሓንቲ ማኪና ከማን ኣብዛ ሕጂ ዘለናያ ቦታ ኣዝዩ ኣጸጋሚ ዘስካሕክሕ እዩ። ህዝቢ ውፉይ እዩ። እዚ ህዝቢ እዚ ሓራስ ላም እንተልከውን ማለት ዘበግሶ እዩ ዝደሊ እምበሪ ንዝኾነ ስራሕ ድሉው እዩ። ኣይኮን ነዚ መገዲ እዚ ሓዚጉ ካልእ መገዲ ዘይኮነስ ካልእ ክዕሪ ዝኽእል ህዝቢ እዩ። ዘበግሶ ጥራይ ይደሊ። ስለዚ ንሕና መንግስትና ዶዘር ከረን ካልእ እንተኾይኑ ንሕና እውን ጉልበት ክንከውን ህዝብና ከነበግስ ድልዋት ኢና። ሓደገኛ ዝኾነ መንገዲ፣ ገመል በዚ ይጓዓዝ፣ ኣድጊ በዚ ይጓዓዝ፣ ጥሪት በዚ ይጓዓዛ እሞ እዚ ንሓደ ንጥሪት ጥራይ ደኣ እምበር ንማካይን ከጓዕዝ ዘይኽእል መንገዲ ስለ ዝኾነ ተደጋጋሚ ሓደጋ ኣብዚ ቦታ እዚ ካብ ዓመት ንዓመት ቅድሚ ሕጂ ኣብ ቅድም ዝበለ ግዜ ክሳብ 30 ሰባት ኣብዛ ቦታ እዚኣ ተገምጢላ ሰብ ከም ዝሞተ ንፈልጥ። ድሕሪኡ እውን ትማሊ 15 ሰባት ዝኣኽሉ ኣብዚኣ ተገምጢሎም መይቶም። ሕጂ ነዚ እንዳርኤና ንሕና ዞባ ዓንሰባ ሕማቕ ንርኢ ስለ ዘሎና ብዝኾነ ይኹን ነገር ንሕናን ህዝብናን መንግስትናን ተኣኪብና ነዛ መንገዲ እዚኣ ፍታሕ ክንገብረላ ብዝቐልጠፈ መዓልቲ ወዓል ሕደር ዘይብሉ ንሕና እዚ ፍታሕ ክግበረሉ ኢና ንሕና ሎም መዓልቲ ኣብዚ ምሳኹም ተረኺብና ዘሎና። ምስ ምብዛሕ መካይንን ኣገዳስነት እቲ መስመርን ህጹጽ ፍታሕ የድሊ ከም ዘሎ ዝሓበሩ ኣቶ ሕዋር ሼክ ዓብዱ፣ ወይዘሮ ሓዋ ሳብርን ኣቶ መሓመድ ስዒድን ቅድሚ ሕጂ ቀሪቡ ዝነበረ ርእይቶ ኣብ ግምት ኣትዩ ናይ ሓዋሩ ፍታሕ ክናደ ብምምሕጻን ህዝቢ ካብኡ ዝሕተት ከማልእ ቅሩብ ምዃኑ ኣረጋጊጾም። መንኪናት ካብ ምፋር ተበጊሳ ንተሰነይ ድዩ ንኣቑርደት ድዩ ንባረንቱ ድዩ ተበጊሳ ኣብ ውሽጢ 5 ደቂቕ ዘይመልእ ግዜስ 50 ሰባት ገለመለ ዝኣክል ሒዛ ከይዳስ በዚ ክጸድፍ ከላ እሞ 30፣ 20፣ 15 ሰባት ሬስኦም ሽዑ ንሽዑ ክለዓል ከሎ ዝተረፉ ኸዓ ሆስፒታል ክኣትዉ ከለዉ መንኪና ኸዓ ኣብዚ ተጓሒፋ ክትተርፍ ከላ ካብዚ ዝኸፍእ ስምብራት የሎን ማለት እዩ። እቲ ንብረት ዘውርዶ ሃስያ፣ ንብረት እኳ ብንብረት ይትካእ እዩ፣ ህይወት ግን ብህይወት ስለ ዘይትካእ እቲ ኩሉ ግዜ ኣብዚ ዝሃልቕ ህይወትሲ የተሓሳስበናን የጉህየናን ብጣዕሚ የሕዝነናን ኣሎ ማለት እዩ። ኣዛዚ ፖሊስ ትራፊክ ዞባ ዓንሰባ ሜጀር ሃብተ ገብሩ ኣብ ዝሃቦ ሓበሬታ፣ ኣብ ዞባ ዓንሰባ ካብ ዘጋጠሙ ሓደጋታት እቲ 90 ሚእታዊት ኣብ ጥንቁላሓስ ምዃኑ ብምሕባር፣ ኣብ 2013 ጥራይ ልዕሊ 30 ሓደጋታት ኣብዚ 10 ኪሎ ሜተር ዘይመልእ መስመር ከም ዘጋጠመ ጠቒሱ፣ ክሳብ መፍትሒ ዝናደየሉ፣ ህዝቢ ተተኺሉ ንዘሎ መስትያት ትራፊክ ክከናኸንን ካብ ጎቦታት ዝወርድ ደናጉሎ ኣብ ምእላይን ክተሓባበርን፣ መራሕቲ መካይን ድማ ብህድኣትን ብጥንቃቕን ክመርሑ ጸዊዑ። ከምዚ ትሪኦ ዘለኻ፣ እዚ ፋሕ ኢሉ ዘሎ ኣእማን፣ በዚ ዝነበረ ዝናብ ምስ ወደቐ፣ ብቐረባ ዝኣልዮ ነገር የለን፣ ኣጸጋሚ ኮይኑ ኣሎ ማለት እዩ። ከም ተወሳኺ፣ ታቤላታት የብሉን። ምናልባት ኣገደስቲ ታቤላታት ተተኺሎም ነይሮም፣ መስትያት ዘለዎም ማኪና ክትመጽእ ከሎ ኣበይ ኮላ ትሪኣ፣ ነዚ እውን ህዝቢ ስለ ዘይሓለዎ ሓደ ግዜ ከየገልገለ ክስበር ክኢሉ ማለት እዩ። ንድሕሪ ሕጂ እውን መንግስቲ ክሰርሕ ክተክል እዩ ዘለዎ፣ ግን ተራ ህዝቢ ንንዕኡ ጠቕሙ፣ ንዕኡ ንረብሕኡ ኣክንዲ ሓደጋ ይፍጸም ኣሎ፣ ሓደጋ ይበዝሕ ኣሎ ዘይኮነስ፣ ነቶም ንሓደጋ ክከላኸሉ ዝኽእሉ መንግስቲ ብብዙሕ ወጻኢታት ዝተኸሎም ክሕልዎምን ክከናኸኖምን ክኽእል ኣለዎ ማለት እዩ። እዚ እንድሕር ተገይሩ እዩ ከዓ እቲ ሓደጋ ክንኪ ወይ ከዓ ክጎድል ይኽእል ዝብል ኣረኣእያታት ኣለና ማለት እዩ። ናይ ኦቲዝምን ዳውን ሲንድሮምን ጸገማት ዘለዎም ዜጋታት ግቡእ ናብዮትን ክንክንን ንክረኽቡ ተራ ሕብረተሰብን ኩለን ኣካላትን ክዓዝዝ ከም ዝግባእ ሃገራዊ ማሕበር ኦቲዝምን ዳውን ሲንድሮምን ኤርትራ ምስ ወለዲ፣ ኣመሓደርቲ ንኡሳን ዞባታት፣ ወከልቲ ማሕበራትን ጨናፍር ሚኒስትርታትን ብ4 ሚያዝያ ኣብ ዘካየዶ ኣኼባ ገሊጾም። ኣቦ መንበር ማሕበር ኣቶ ክፍላይ ገብረ ሚካኤል ኣብ ዝሃቦ መግለጺ፣ ኦቲዝምን ዳውን ሲንድሮምን ብዝተፈላለየ ጠንቅታት ኣብ ህጻናት ዝስዕብ ዝሕታል ኣእምሮ ምዃኑ ጠቒሱ፣ እዚ ጸገማት እዚ ዘለዎም ዜጋታት ብማሪታዊ እምነታት ኣብ ገዛ እናተዓጽዉ ግዳይ ዝገደደ ስንክልና ክኾኑ ምጽንሖም ብምሕባር፣ ምስ ዝካየድ ዘሎ ቀጻሊ ጎስጓስ ግን ኣፍልጦ ሕብረተሰብ ክብ ብምባሉ እቲ ኩነታት እናተመሓየሸ ከም ዝመጸ ኣብሪሆም። ዝሕታለ ኣእምሮ ካብ ቀዳሞት ደረጃታት ዕድመ ህጻንነት ክሳብ መወዳእታ ዕድመ ዝቕጽል ዘይሓዊ ስንክልና ምዃኑ ዝሓበረ ኣቶ ክፍላይ፣ ኣብ እዋኑ ግቡእ ኣተኣላልያ እንተረኺቡ ኩነታት ግዳያት ክመሓየሽን ነብሶም ክኽእሉን ተኽእሎ ስለ ዘሎ፣ ነዚ ንምርግጋጽ ክጸዓር ብምዝኽኻር፣ ኣዴታት ንምዕባለ ህጻናት ደቀን ብኣጋ ከስተብህላሉን ምንቅስቓሳቶም ክከታተላን ኣተሓሳሲቦም። ናይ ኦቲዝምን ዳውን ሲንድሮምን ጸገም ዘለዎም ዜጋታት ክዛረቡን ስምዒቶም ብግቡእ ክገልጹን ስለ ዘይክእሉ፣ ወለዲ ልሳን ደቆም ኮይኖም ኣብዚ ማሕበር ተጸንቢሮም ተነጽሎ ንምውጋድ ክሰርሑ ዘዘኻኸረት ኣባል ቦርድ ናይቲ ማሕበር ወይዘሮ ኤርትራ ይሕደጎ ብጊዳ፣ እዚ ጸገም እዚ ዘለዎም ዜጋታት ጾር መላእ ሕብረተሰብ ብምዃኖም፣ ማሕበር ዝተፈላለየ ጎስጓስ ከም ዘካይድን ዘተባብዕ ውጽኢት ይርከቦ ከም ዘሎን ሓቢራ። ተሳተፍቲ ብወገኖም ተኸፊተን ዘለዋ ኣብያተ ትምህርቲ ዝያዳ ክዓብያን ክምዕብላን፣ ወለድን ደቆም ንበይኖም ንበይኖም ናብ ቤት ትምህርቲ ካብ ምስዳድ ክቑጠቡ፣ ተራ መሻርኽቲ ዝያዳ ክሕይል፣ ብተገዳስነት ዝምህሩ መምህራን ክተባብዑ ዝብሉን ካልኦትን ርእይቶታት ብምቕራብ ብወገኖም ንምዕዋቱ እጃሞም ከም ዘበርክቱ ኣረጋጊጾም። ኣብ መዛዘሚ ናይቲ ኣኼባ ዋና ዳይረክተር ማሕበራዊ ኣገልግሎት ኣቶ ቃለኣብ ተስፋስላሴ ኣብ ዘስምዖ ቃል፣ ግዳያት ኦቲዝምን ዳውን ሲንድሮምን ዝኾኑ ቆልዑ ከም ዝኾነ ጥዑይ ቆልዓ ኩሉ መሰላት ዝምልከቶም ክነሱ፣ ብሰንኪ ድሑር እምነት ኩነታቶም ከም መርገም ተቖጺሩ ድርብ በደል ክፍጸም ምጽንሑ ብምሕባር፣ ምምሕዳር ዞባ ማእከል ከከም ጸገማቶም ዝትግበር ዝተወሃሃደ ኣተኣላልያ ሰሪዑ ምስ መሻርኽቱ ኣብ ሓያል ጻዕሪ ከም ዝርከብ ኣብሪሆም። ሃገራዊ ማሕበር ኦቲዝምን ዳውን ሲንድሮምን ኣብ ትሕቲ ሓልዮት ሚኒስትሪ ዕዮን ሰብኣዊ ድሕነትን ብ5 ሕዳር 2010 ዝቖመ ኮይኑ፣ ካብ ሚኒስትርታት ትምህርትን ጥዕናን መሰረታዊ ደገፍ ይግበረሎም። ኮም ዝሰረቱ ስፖርታዊ ንጥፈታት ንምሕያል ንጡፍ ተሳታፍነት መላእ ሕብረተሰብ ክዓዝዝ ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ኣብ ምምሕዳር ከባቢ 3 ባጽዕ ኣብ ዝተኻየደ ኣኼባ ተገሊጹ። ኣብቲ ነበርቲ፣ ወነንቲ ትካላትን ዕዱማትን ዝተረኽብሉ ዋዕላ ኣቶ ኪዳነ፣ እቲ ዋዕላ መቐጸልታ ናይቲ ኮም ዝሰረቱ ስፖርታዊ ንጥፈታት ንምምዕባል ብደረጃ ዞባ ዝተኻየደ ዋዕላ ምዃኑ ብምሕባር፣ ዋዕለኛታት ዘርኣይዎ ተበግሶን ተገዳስነትን መርኣያ ናይቲ ኣብ ስፖርት ዘለዎም ዓሚቕ ፍቕርን ንምምዕባሉ ዘለዎም ሰናይ ድልየትን ዘንጸባርቕ ምዃኑ ኣረዲኦም። ኣካያዲ ስራሕ ምምሕዳር ከባቢ 3 ኣቶ ዘርእሰናይ ጋይም ብወገኑ፣ ዕላማ እቲ ዋዕላ ነቲ ኣቐዲሙ ብተበግሶ ነበርትን ግዱሳት ዜጋታትን ኣብ ኩዕሶ እግሪ ዝፈለመ መደብ ናብ ኩሉ ዓይነታት ስፖርት ንምስፍሑ ከም ዝኾነ ብምምልካት፣ እቲ ዋዕላ ንትንሳኤ ስፖርት ኣብቲ ከባቢ ዓቢ ነጥበ መቐይሮ ምዃኑ ሓቢሮም። ተሳተፍቲ ብወገኖም፣ ኩሉ መዳያዊ ስፖርታዊ ንጥፈታት ኮማዊ ሰረት ንምትሓዝ ዝዓለመ ዋዕላ ኣብ ምብራኽ ኣካላውን ስነ ኣእምሮኣውን ምዕባለ ደቆም ዝህልዎ ኣበርክቶ ቀሊል ከም ዘይኮነ ብምብራህ፣ ኣብ ስፖርት ዝነጥፉ ሞያውያን ከም ዝሳተፉ ብምግባር ምንጪ ኣታዊ ንምዕባይ ክጸዓር፣ መዘናግዒ ማእከል ስፖርታውያን ክዋደድ፣ ስፖርታዊ ንጥፈታት ንክልቲኡ ጾታታት ኣብ ግምት ከእቱ ዝብሉን ካልኦት ርእይቶታትን ለበዋታትን ኣቕሪቦም። ኣብ መወዳእታ፣ ነዚ ንጥፈታት እዚ እተወሃህድ ኮሚቴ ክትምረጽ እንከላ፣ ምምሕዳር ከተማ ባጽዕ 30,000 ናቕፋ፣ ዋዕለኛታት ድማ ልዕሊ 30,000 ናቕፋ ንመማዕበሊ ስፖርት ኣበርኪቶም።